ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ብዛዕባ ምዕራባውያን መራሕቲ፣ ብፍላይ ምዕራባውያን ሃገራት ዝኽተልኦ ስትራተጂ ወይ ድማ ምዝመዛ፣ ፍሉይ ድማ ገለገለ ሃገራት ክንርኢ ኢና። መራሕቲ ናተን ንሓድሕዶም ክቋየቑ ከለዉ እቲ ሓቂ ይወፅእ። ምስላ ናይ ዓድና ኣላ፣ ክልተ ሰረቕቲ ክበኣሱ ከለዉ ኣብ ምምቓል ይበኣሱ ከም ዝበሃል፣ ኣብዚ ሕጂ መራሕቲ ናይ ኣፍሪቃ ብኸመይ ብምዕራባውያን ሃገራት ከም ዝግዝኡ ክንርኢ ኢና ሓደ። ካልኣይ ድማ ምዕራባውያን ሃገራት እንታይ ዓይነት ምዝመዛ ኣብ ኣፍሪቃ ከም ዘለዎም ባዕሎም ክዛረቡ ከለዉ ስምዑ። ምስማዕ ካብ ፍልጠት ካብ ምስማዕ ስለ ዝኾነ ንስማዕ እሞ፣ እዚ ነገር እዚ ድማ ሓደ ግዜ ኣብ ታሪኽ ዘጋጥመ ኣይኮነን። It's happening again and again and again. So ላይክ ግበሩ፣ ነዚ ቻነል ሳፖርት ግበሩ። መጀመርያ ግን በዚያ ኣገዳሲት ነጥቢ ክንጅምር ኢና። ድራማ ገይሮም እዮም ሰሪሖማ ዘለዉ፣ but this is the reality. Let's look now. All right, let's do this. Contract, I have a few questions. Oui, oui, Monsieur le Président. So ትሪእዎ ዘለኹም ሓደ ፕሬዚደንት ናይ ኣፍሪካ ምስ ሓደ መራሒ ናይ ፈረንሳ ይራኸቡ ኣለዉ ውዑል ንኽገብሩ። እቲ ውዑል ከመይ ከም ዝካየድ ራይዎ። እዚ ናብ ኩንነት ዝቐረበ ክስተት እዩ። ራይዎ ሕጂ። So, 90% of my 25 million citizens are not connected to electricity. Very true and very sad, Monsieur le Président. I pray for them every day. መጀመርያ እንታይ ይብሎ ኣሎ? 90 ሚእታዊት ህዝቢ ናይ ዓደይ ኤሌክትሪክ የብሎምን፣ ልቺ የብሎምን። እዚኣ ናይ ሓደ ሃገር ፖለቲከኛ ንምንፅብራቕ ዝተገበረት እያ፣ ከም ኣብነት ማለት እዩ። ግን ድሓር ክነግረኩም እየ። 90 ሚእታዊት ህዝቢ ናተይ ኤሌክትሪክ የብሉን፣ እንታይ ክትገብር ኢኻ ይብሎ ኣሎ። ካብቲ ሃገሩ ማዕድን ንክወስድ ምስ ዝመፀ ፖለቲከኛ ይዛረብ ዘሎ። ብጣዕሚ ይሓዝን፣ ክፅልየሎም እየ ኢልዎ ኣሎ። ህዝብኻ 90 ሚእታዊት መብራህቲ ዘይብሉ ብምዃኑ ይሓዝን፣ ኣብ ፀሎተይ ክዝክረኩም እየ ኢልዎም ኣሎ። Listen now. That was not the question. The question is, how many households are you going to connect to electricity? Zero. እቲ ሕቶ ዝሓተካ ዘለኹ ክፅለየልና ዲኻ ኣይትፅለየልና ንማለት ኣይኮንኩን። ክንደይ ስድራ ቤታት መብራህቲ ከም ዝረኽቡ ክትገብር ኢኻ ዕደና ናይዚ ዓድና ምስ ኣውፃእኻ ይብሎ ኣሎ። 0% ይብሎ ኣሎ። እዚ ሕጂ ልክዕ እቲ ሓቂ እዩ። ከምዚ ኢሎም ኣይምልስሎም እዮም፣ ግን እቲ ሓቂ ኣብ መወዳእታ ክገሃደልና እዩ። ንስማዕ። Okay. While you're mining, are you going to protect the environment? No, polluting here is better than polluting in France. ኣብቲ ግዜ ዕደና ማዕድናት ከተውፅእ ከለኻ ነቲ ኣከባቢ ናይዚ ኢንቫይሮንመንት ናይዚ ዓድና ክትከላኸሎ ዲኻ ክትዕቅቦ ዲኻ ይብሎ ኣሎ። እቲ ሓቂ እዩ፣ እዚ ኣይሮኒ እዩ። ኖ፣ ንሕና ብዛዕባ ኣከባብን ኢንቫይሮንመንትን ኣብ ፓሪስን ኣብ ፈረንሳን ደኣ ኢና ንዕቅብ እምበር ኣብዚ ምብልሻው ፀገም የብሉን። እዚ ሃገር እዚ እንተበላሸኻዮ ተሓታትነት የብሉን። ምኽንያቱ እቶም ዝሓቱ ኣብ ምዕራባዊ ዓለም ዘለዉ እምበር ኣብዚ ተሓታትነት የለን ይብሎ ኣሎ። ንስማዕ። Will you build schools, hospitals, roads for local communities? No. ሃብቲ ናትና ትምዝምዝ ኣለኻ። ኣብዚ ዓድና ኸ ፅርግያ፣ ሕክምና፣ ፅርግያታት ከምኡውን ቤት ትምህርትታት ክትከፍት ዲኻ ይብሎ ኣሎ። ኖ፣ ዝኾነ ኣይገብርን እየ ይብሎ ኣሎ። How many of my citizens will you employ? One. 1% is quite okay. No, no. One person, maybe. You know, you're not doing well. So ክንደይ ፐርሰንት ናይ ህዝብና ኢኹም ስራሕ ክትፈጥሩ ኣብቲ ናይ ዕደና ፕሮጀክትኩም ይብሎ ኣሎ። ሓደ ሰብ ይብሎ ኣሎ። 1% ማለት ከ 1% ናይ ህዝብና ብዙሕ እዩ ኢልዎስ። ኖ፣ ሓደ ሰብ ምናልባት፣ ደሓን ስምዕዎ እንታይ ንኽብል ኢሉ እዩ። You are not doing well. Anyway, let's continue since you're here. And I don't know who brought you here, but so you said you're going to turn my country into a little Paris. Yes, I did, but I didn't. Well, we won't. There is only one Paris. ብቐደም ክትመፅእ ከለኻ ነዛ ዓዲ እዚኣ ንእሽተይ ፓሪስ ክንገብራ ኢና ኢልኩም ነይርኩም ኢልዎ። ኖ፣ ቀደም ኢና ከምኡ ኢልና፣ ንሱ ሓሳብና ቀይርና ኢና። ኣብ ዓለም ሓንቲ ፓሪስ ጥራይ ክትህሉ ትኽእል፣ ንሳ ድማ ቦታ ኣላ። ስለዚ ፓሪስ ኣይንገብር ዋላ ካልእ ኣይንገብር ይብሎ ኣሎ። Let's talk about taxes. You said you wanted tax breaks? Oui, oui. For how long? Forever. For Jesus Christ. Okay. Last question. What percentage of the uranium profits are going to come back to my country? 4%. What? I'm joking. 5. So እንታይ ኢልዎ ኣሎ? መጀመርያ ታክስስ ኣይንኸፍል ኢና፣ ዕረፍቲ ናይ ታክስ ሃቡና ወይ ታክስ ኣይተኽፍሉና ኢልካ ኣለኻ። ንክንደይ ግዜ እዩ ኢንቨስተራት ዝሓትዎ ስለ ዝኾነ ንዘለኣለም ታክስ ክንከፍል ኣይንደልን ኢና ኢልዎ። ኣዞ ተጨኒቑ ማለት እዩ። ቀፂሉ ድማ ክንደይ ፐርሰንት ናይቲ መኽሰብ እዩ ናብዚ ሃገርና ክመፅእ ይብሎ ኣሎ። ካብቲ 100% ዝኸይድ ዘሎ 4% ናይቲ መኽሰብ ጥራይ እዩ ናብ ሃገርኩም ክምለስ። እዚኣ እንታይ ማለት ምዃኑ ኣብ ድሕሪት ክትግለፀልኩም እያ። ክፅለል ምስ ደለዩ ኖ ኖ ኣይትሰንብድ ደሓን ይዋዘየ ዘለኹ 5% ኢልዎ ኣሎ። ሕጂ ስምዕዎ። Percent. Why are you wasting my time? Do you think I'm a fool? ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዑ ከነስተኻኸል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you. You think I'm a fool? No, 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 no. No, no, no. You think like I'm a fool or something, isn't it? Yeah? You think my country is a croissant you're going to devour? No, it's croissant. Your country is a croissant. How dare you? How dare you, man? You know I can kick you out of this country right now. No, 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 no. How about I kick back 5% in your personal account? 5%. Okay. Now, why didn't you start with this now? You know what? Let's kick this off. Oui, oui, monsieur. So, ሪኢኹሞ ዶ? This is Looking forward to how doing the business. political discourse ናይ ዓድና ከመይ ምዃኑ ንርኢ። So እንታይ ኢልዎ? 5% ጥራይ ኢና ካብ ዓድኹም፣ ካብቲ ኩሉ ኣታዊታት ናትኩም 5% ጥራይ ኢና ዓድኹም ክመልስ ኢልዎ። ከመይ ጌርካ ከምኡ ትብለኒ? እንታይ ዓይነት ድፍረት እዩ ዘለካ? ካብዛ ዓዲ ክሰጓካ ከም ዝኽእል ኣይትፈልጥን ዲኻ? መላገፂ ዲኻ ጌርካዮ እዛ ዓድና ምስ በሎ፣ ኖ ኖ ኖ፣ ደሓን ኣይትፍራህ በል፣ ኣይትሕረቕ ኢልዎ። 5% ተወሳኺ ኣብ ጅባኻ ዝኣቱ ክገብረልካ ኢልዎ። 5% ነታ ሃገር፣ 5% ድማ ንዓኻ ንጅባኻ ኢልዎ። 5% ናይቲ ገንዘብ ትብሎ ዘለኻ ክንደይ ኢልዎ ፅሒፉ ምስ ሃቦ፣ መራሕቲ ናይ ኣፍሪቃ ኣብ ጅባኦም ንዝኣቱ እዮም ዝርእዩ እምበር ናብቲ ሃገር ዝኣቱ ኣይርእዩን እዮም ዝብል ዘሎ። እዛ ትሪእዋ ፀናሕኩም ንእሽተይ ድራማ ኣብ 14 ሃገራት ናይ ኣፍሪቃ ፈረንሳ እተመሓድረን ሃገራት ዝረአ ዘሎ ናይ ቀደም ፅንፅዋይ ዘይኮነ ክሳብ ሕጂ ዝረአ ዘሎ ኣብዘን ዝሓለፈ ዓመታት ግን ህዝቢ ብወታደራዊ ሓይሊ ዝዓልዎም ዘሎ መራሕቲ እዮም። ንዘበናት ሃብቲ ናይቲ ሃገር ብኸመይ ከም ዝምዝመዝ ዝፀንሐ መጀመርያ ናይ ጥልያን ፕራይም ሚኒስተር ክትነግረና እያ፣ ድሕሪኡ ድማ ክኢላ ናይ ኣፍሪቃዊ ሕብረት ዝነበረት ክትነግረና እያ። እዚ ደጋጊምኩም ኣብ ኮማ ስዕዎ because this is a reality. Emmanuel Macron. Emmanuel Macron ci ha definiti vomitevoli, cinici, irresponsabili. E qui la stampa italiana a dire: "Hai visto che ha detto Macron, che siamo irresponsabili?" Vergogna. Irresponsabili, Emmanuel Macron, sono quelli che hanno bombardato So ድሕረ ባይታ ክበኩም። እዚኣ ትሪእዋ ዘለኹም ፕራይም ሚኒስተር ናይ ጥልያን ጆርጅያ ሜሎኒ ትበሃል። እቲ ዘዛርብ ዘሎ ኣርእስቲ ድማ ሓንቲ ስደተኛታት ዝፀዓነት መርከብ ኣብ ማእከላይ ባሕሪ ብናይ ፈረንሳ መርከብ ተገላጊሎም። ሽዑ እቶም ሰባት ንጥልያን ከምፅዎም ዝበለዩ ጥልያን ኣይንቕበልን ኢና፣ ፈረንሳ ትቀበሎም ኢሎም። ምክንያቱ ኣብቲ እዋን እቲ ጥራይ ልዕሊ 900 ድዩ ዋላ ብዙሕ ሰብ ስደተኛ ተቐቢሎም ስለ ዝነበሩ። ፈረንሳ ድማ እንታይ ኢሉ? ማክሮን ማለት እዩ። ጥልያንሲ ስለምንታይ እያ ዘይትቕበሎም ነዞም ስደተኛታት? ኣብ ልዕሊ ሰብኣዊ መሰላት ዘለዋ ርድኢስ ብጣዕሚ ዘሕፍር እዩ ኢሉ ተዛሪቡ። ሓሪቓ ኣብቲ ፕረስ ኮንፈረንስ ኢላ ማክሮን ናይ ፈረንሳ መራሒ ዘሕፍር ምስሉይ ተግባራቱን ዘረብኡን ዘይቃዶ እዩ። ምኽንያቱ እዚ መራሒ ፈረንሳ ዝዛረቦ ዘሎ ናይ ሞራል ጻድቕነት ንባዕሎም ንነፍሱ ስለ ዘይፈተሸ ጥራይ እዩ። መጀመርያ ንሊብያ ክድብድብ ከሎ ሓደ ጠንቂ ንሊብያ ደብዲቡ ንገዳፊ ኣልዩ ነዛ ሃገር ኣብ ሕንፍሽፍሽ ዘእተወ እሞ ኣደዳ ስደተኛታት ኣፍሪካውያን ስደተኛታት ናብዚ ብዘይ ሕጋዊ ህይወቶም ከም ዝኸፍሉ ዝገበረ እንተሎ ንሱ እዩ። ንሱ ድማ ጥልያን ምስ ሊብያ ናይ ኤነርጂ ጽቡቕ ስምምዕ ስለ ዝገበረት ንፈረንሳ ገዲፋ ናብ ጥልያን ስለ ዝመጸት ንገዳፊ ክሃርም ካብ ዝተሃንደዱን ነቲ ዕልዋ ካብ ምግባር ዓቢ ተራ ዝተጻወተት ፈረንሳ እያ ትብል ኣላ። እዚ ናይ ሓደ ሃገር ናይ ኣፍሪቃ ትዛረብ ዘላ ጉዳይ ረብሕኦም እዩ። ድንጋጸ ናይ ኣፍሪቃ ኣይኮነን። So we have to be very clear ኣብዚ ናቶም ረብሓ ንምውሓስ ከምታ ዝበልናያ ክልቲኦም ሰረቕቲ ግን ኣብቲ ኩነታት ምምቕቓል ናይቲ ረብሓ ከም ዝተባእሱ ካብ ሊብያ ነዳዲ መን ዝያዳ ይወስድ ኣብኡ ስለ ዘይተሰማምዑ ገዳፊ ክቕተል ተገዲዱ እያ ትብል ዘላ። One. Guardato la Libia perché gli dava fastidio che l'Italia avesse un rapporto privilegiato in campo energetico con Gheddafi, esponendoci al caos migrazione nel quale ci troviamo. Cinici, Emmanuel Macron, sono i francesi che mandano la gendarmerie a rispedire indietro qualunque immigrato tenti di passare il confine a Ventimiglia. Ma soprattutto, perché le cose vanno raccontate come si deve, vomitevole è chi, Bono, che lo vuoi tu? Cioè, mi hai tolto il pathos. Vomitevole è chi, come la Francia, continua a sfruttare l'Africa stampando moneta per 14 nazioni africane sulle quali applica il signoraggio, facendo lavorare bambini nelle miniere, estraendo materie prime, come accade in Niger, dove la Francia estrae il 30% dell'uranio che gli serve a far camminare le centrali nucleari e il 90% dei nigerini vive senza elettricità. እንታይ ትዛረብ ኣላ? እዚ ዘረባ እዚ ክትዛረቦ ከም ዘይትደሊ ኣብቲ ኣበጋግሳ ዘረባ ኢኻ ትሪኦ። ክበሃል ዝግብኦ ሓቂ ተጣሒሱ ዝኸይድ ስለ ዘሎ እዩ እዚ ምስሉይነት ናይ መራሒ ፈረንሳ ናይ ሞራል ጻድቕ ክኸውን ክኢሉ። ንሱ ድማ ፈረንሳ ን14 ሃገራት ኣፍሪቃ ገንዘብ ባዕላ ፕሪንት ብትገብሮ ወረቓቕቲ እናቐሸሸት ሃብቶም ካብ ኩሉ ሃብቲ ናቶም ዳርጋ 80 ሚእታዊት ኩሉ እቲ ኣታዊ ናቶም ኣብ ስታምባ ኣብ ባንኪ ናቶም ከም ዘቐምጥዎ እያ ትገብር ዘላ። ሃብቲ ናቶም ኣብነት ንኒጀር ተወሲድና ትብል ኣላ። ኒጀር ሕጂ ብዕልዋ መንግስቲ ንፈረንሳ ዘርብሕ ዝነበረ ፕሬዚደንት ስለ ዝተኣለየ ተጉርዕ ዘላ ፈረንሳ ሃብቲ ናታ እቲ ዩራኒዩም ካብ ፈረንሳ ዝወፅእ ካብ ኒጀር ዝወፅእ 30 ፐርሰንት ናይቲ ኒኩለራዊ ፀዓት ናይ ፈረንሳ ዘገልግል እኮ እዩ ትብል ኣላ። ካብዚ ኩሉ ሃብቲ ግን 90 ሚእታዊት ህዝቢ ኒጀር መብራህቲ ኣብ ገዝኡ የብሉን። 0 ፐርሰንት ህዝቢ ፈረንሳ ግን መብራህቲ ዘለዎ መብራህቲ ዘይብሉ ህዝቢ የለን ኣብ ፈረንሳ። ኩሉ መብራህቲ ኣለዎ። 90 ሚእታዊት ህዝቢ ኒጀር ግን መብራህቲ የብሉን። 30 ሚእታዊት ዩራኒዩም ካብኡ ተጠቂማ ቢልየንስ ን ቢልየንስ እቱ ዘላ ፈረንሳ እንተሓመቐ 50 ሚእታዊት ህዝቢ ናይ ኒጀር ልች ከም ዝረክብ ምገበረት ነይራ ብንእሽተይ ክፋል ናይቲ ገንዘብ። ኦፍ ኮርስ መዝመዝቲ ሰባት ኣይጸግቡን እዮም ኣይድንግጹን እዮም ድማ። እዚኣቶም እዮም ድማ ናይ ሞራል ጻድቓት ኮይኖም ንዓና ንኣፍሪቃውያን ጥራይ ከይኣክል ንዓና ንጥልያን ክእዝዙና ዝፍትኑ ዘለዉ፣ ንዓና ሞራል ክምህሩና ዝፍትኑ ዘለዉ እናበለት ልክዕ በቲ ዕረ ዝወፀ መልሓሶም ብኡ ገይራ ትመልሰሉ ኣላ። ጆርጅ መሎኒ ዘፍትዋ ምኽንያት ተሎ ድማ ነቲ ሓቂ ከም ሓቂ ስለ ትድርብዮ እዩ። Non ci venire a fare lezioni, Macron, perché l'Africa scappa da voi. E la soluzione non è spostare gli africani in Europa, è liberare l'Africa da certi europei. Non accettiamo lezioni. Chiaro? እንታይ ትብል ኣላ? መፍትሒ ናትካ ኣፍሪቃውያን ንኤሮጳ ተሰዲዶም ኣብ ኤሮጳ ከነመቓርሖም ኣለና፣ ኣብ ኤሮጳ ፋሕፋሕ ኣቢልና ኢንተግሬት ክንገብሮም ኣለና፣ እዚ ኣይኮነ መፍትሒ ትብል ኣላ። መፍትሒ ንስኻን ከማኻ ዝኣመሰሉ መዝመዝትን ሃገራትኩም ካብ ኣፍሪቃ ትውፃእ፣ ኣፍሪቃ ባዕላ ሰሪሓ ንክትምዕብል ምዝመዛኹም ኣቋርፁ። እቲ መፍትሒ ንኣፍሪቃ ዘድልያ ስደተኛታት ምምቕራሕ ዘይኮነ ካብቲ ንስኻትኩም ትምዝምዝዎ ዘለኹም እንተወፂእኩም ኣፍሪካውያን ነፍሶም ከመሓድሩ ክኽእሉ እዮም። እዚ ማለት ግን ቀጥታ ምዝመዛ ጥራይ ዘይኮነስ ፖለቲካል ኢንተርፊረንስ ይብልዎ፣ ምትእትታው ናይ ፖለቲካን ካልእን ኣውፅዎ ትብል ኣላ። እዚኣ ጥልያን ዝበለቶ ቅድሚ ሒደት ኣዋርሕ እዩ። እዚ ድማ ሪያሊቲ ናይ ፈረንሳ ሓደ ካብ ሓንቲ ሃገር ናብ ሓንቲ ሃገር ናብ ሓንቲ ሃገር ብዕልዋ መንግስቲ እቶም ንዓዓ ዘገልግሉ ዝነበሩ መጋበርያ መራሕቲ በብሓደ ይእለዩ ኣለዉ። ካልኣይቲ ኬዝ ናታ ንስምዓዮ፣ and this is going to be even harsh. Now, far from being some extremist that our mainstream media claim, Meloni is a deeply principled politician who has a habit of telling it like it is. Watch here as she explains how France continues to exploit poor African countries, which then adds to Europe's illegal immigration crisis. Questo è un bambino che lavora in una miniera d'oro in Burkina Faso. Il Burkina Faso è una delle nazioni più povere del mondo. Per il Burkina Faso, che ha l'oro, la Francia stampa moneta coloniale. In cambio pretende che finiscano nelle casse del tesoro francese il 50% di tutto quello che il Burkina Faso esporta. L'oro che questo bambino si infila in un cunicolo per tirare fuori finisce per lo più nelle casse dello Stato francese. Allora la soluzione non è prendere gli africani e spostarli in Europa, la soluzione è liberare l'Africa da certi europei che la sfruttano e consentire a queste persone di vivere di quello che hanno. Sweet Mary, Mother of God, that So እንታይ ትብል ጸኒሓ? Again ኣብ ቡርኪና ፋሶ ንኣሽቱ ህፃናት ብዘይ ሰብኣዊ፣ ብዘይ ግቡእ ደሞዝን ብዘይ ግቡእ ክንክንን ኣብ ናይ መዐደኒ ቦታ ኣትዮም ደም ርሂፆም ዘምፅዎ ሃብቲ፣ ኩሉ እቲ ሃብቲ ፈረንሳ ትህብትመሉ ዘለያ እናበለት ነታ ዓንተቦ ዝበለቶ ደጊማ ኤግዛምፕል ካብ ቡርኪና ፋሶ ካብቲ ናይ መዐደኒ ዘምፅኦቶ ገንዘብ ኣቢላ ኣምፅያ ተርኢ ፀኒሓ ንህዝቢ። እዚ ድማ ንፈረንሳ ካብቲ ዝዓበየ መጥቃዕቲ እዩ ነይሩ። ምክንያቱ ናይ ኣፍሪቃውያን ነቲ ከምኡ ዘዝበለ እናቐንፀሉ እናኣለዩን ይኸዱ ስለ ዝነበሩ ኣይወፅን እዩ ነይሩ። ብዛዕባ ፈረንሳ ከምኡ ክትብል ከለካ እውን እቲ ቪድዮታት ይዓብስዎ እዮም። ንሶሻል ሚድያ እውን ክዓብሱ ይፍትኑ እዮም። ንፕራይም ሚኒስተር ናይ ጥልያን ክዓብስዋ ኣይክእሉን እዮም ነይሮም። ስለዚ እዚ ሓደ ካብቲ ናይ ሶሻል ሚድያ ሰንሴሽን ዝገበራ እዩ ንሜሎኒ። ምክንያቱ this is hidden truth ክዝረብ ዘይደሊ። ናው ካልኦት ተባዓት መራሕቲ ኣፍሪካ ድማ ክስዕብዎ ቅድሚኣ ይብልዎ ነይሮም፣ ደድሕሪኣ እውን ይብልዎ ኣለዉ። ንስማዕ ሕጂ መለና። There is no France without Africa. The day Africa liberates itself from France, France will collapse as a country because France, it is based on everything African. They don't have anything to offer to themselves. They keep on taking from Africa. So please, let's make sure that we plow the idea of African unity. We may not be there when Africa gets one president, but we'll be the ones who have planted that idea amongst our children, and our children will salute us forever. እንታይ ይብል ጸኒሑ ማለማ? ፈረንሳ ብዘይ ኣፍሪቃ ቁም ነገር የብላን። እወይ እዚ ዘላቶ ደረጃ ናይ ቁጠባዊ ዕቤት ኣብ ማይ በጽሓቶን ይብል ኣሎ። ምናልባት ነዚ ሓበሬታ ጽቡቕ ዘይትፈልጥዎ ስቕ ኢሉ ከራስን ወይ ነቲ ኦድየንስ ከሐጉስ ዝብል ዘሎ ክመስለኩም እዩ። ብመጽናዕቲ ዝተሰነየ ሓበሬታ ክመት እዩ። ስለምንታይ ኣብ ፈረንሳ ታርጌት ጌርካ ኣለኻ ጆርጆ ክትብሉኒ ክትኽእሉ ኢኹም። ሓቅኹም ኢኹም። ስለምንታይ ከምኡ ኮይኑ? ናይ ፈረንሳ ብግልጺ ንርእዮ ስለ ዘለና እቲ ምዝመዛ። ኦኬ፣ ፈረንሳ ሓንቲ ንፍትሒን ዲሞክራሲ ወይ ገለመለ ትዛረብ ሃገር እያ፣ ዲሞክራሲያዊት ገለመለ እያ ትበሃል። ፈረንሳ ትኽተሎ ዘላ ፖሊሲ ግን ከምተን ሃገራት ገዚአን ዝኸዳ ዘይኮነ ወይ ካብ ኢንዳይሬክትሊ ዝገዝኣ ዘለዋ ብቐጥታ ትገዝእ ዘላ እያ። ብቐጥታ ይብል ኣለኹ። ብቐጥታ ማለት እንታይ ማለትካ እዩ? ስምዕዋ ነዛ ናይ ሕብረት ኣፍሪካ ነቲ ጉዳይ እቲ ጽቡቕ ጌራ ትፈልጥ ዝተዛረበቶ እሞ ብሰንኪ ፈረንሳ ብዙሕ ጸገም ዘጋጠማ። Africa, truthful and 58, when the colonizers were leaving the continent between 1958 and 1961, France did something that was just downright terrible. Made the African leaders sign what they call the Pact for the Continuation of Colonization. France made the Francophone countries sign the Pact for the Continuation of Colonization. Allow me to highlight a few of the items in the Pact for the Continuation. እንታይ ትብል ኣላ? ካብ 58 ክሳብ 61 62 ዝነበረ ግዜ ሃገራት ኣፍሪቃ ናጽነተን ዝረኽባሉ ዝነበራ ናይ ፈረንሳ ፍሉይ እዩ ነይሩ። ኣቐዲማ ከም ዘጋጥም ፈሊጣ ነቶም መራሕቲ ነተን ሃገራት ወከልቲ ዝበለቶም ከገልግልዋ ዝኽእሉ ዝበለቶም ከም መራሕቲ ሓጽያ ንፈረንሳ ዓዲማ ጽቡቕ ጌራ መልሚላን ኣብሊዓን ኣስትያን ውዑል ክትፍርሙ ኢኹም፣ ናጽነትኩም ክትረኽቡ ኢኹም፣ መራሕቲ ክትኮኑ ኢኹም ኢላቶም ነቶም ሰባት። መራሕቲ ክትኮኑ ኢኹም ዝበለቶም ደገፍ ክትቦም ስለ ዝኾነት they're happy። ግን መራሕቲ ንክትኮኑ ነዚ ውዑል Pact for Continuation of the Colonization ነቲ መግዛእቲ ንመቐጸልታ ዝኸውን ኮንትራት ግን ክትፍርሙ ኢኹም ኢሎሞም። ከም ዘላታ እቲ መግዛእቲ ንክቕጽል ዘፍቅድ ውዑል ምሳና ክትፍርሙ ኢኹም ኢላቶም። እንታይ ነይሩ ኣብቲ ውዑል? Listen now. Of colonization. And I urge all of you to Google it and read it. And if that does not disgust you, I don't know what will. First, the French said, well, you see, we built a few schools, a few roads, a few hospitals, taught you about the fork and knife and sitting on a table and eating with utensils. We're going to call that the colonial debt. And for that you shall pay to perpetuity. መጀመርያ ኣብቲ ውዑላት ዝበለቶም እንታይ ክትገብሩ ኢኹም ኢላቶም። ክንገዝኣኩም ከለና ብዙሕ ጽቡቕ ኢና ጌርናልኩም። ቤት ትምህርቲ ሰሪሕና ኢና፣ ሕክምና ሰሪሕና ኢና፣ ሓደ ሓደ ጽርግያ ሰሪሕና ኢና፣ ብማንካ ከም ትበልዑ ምሂርናኩም ኢና፣ ገለ ገለ ነገር ኣርኢናኩም ኢና። ስለዚ ብዙሕ ኢንቨስት ስለ ዝገበርናልኩም፣ እቲ ዝሰረቕዎ ኣይጠቕስዎን እዮም። Of course መስመስቲ እንድዮም። ስለዚ ነዚ ዕዳ ኢና ንቆጽሮ፣ ምክንያቱ ብዙሕ ኢና ጌርናልኩም። ነዚ ዕዳ ድማ ቀስ ኢልኩም ንመዋእልኩም ክትከፍሉና ኢኹም። ካብ ዘለኩም ጸጋን ብሕጂ ክትረኽብዎ ትኽእሉ ጸጋታትን ክትከፍሉና ኢኹም። ካብ ዝኸፍእ መግዛእቲ የለን። Listen፣ ነዚ ድማ ነዚ ከም ዘለዎ ንክትገልጽ ከማን ዘሕፍርን ዘፍርሃሉን ዘበን ኢና ንነብር ዘለና ኣብ 21 ክፍለ ዘበን። In addition, you will deposit 85% of your bank reserves with the Minister of Finance, the French Minister of Finance. Collectively, the Minister of Finance, the French Minister of Finance will take all your deposits. It was 85% back then. It's now down to about 60. The French minister will invest that money in the French Stock Exchange under the French name. You may or may not know the returns. Today, France is taking out of Africa. So, ካልኣይ ነጥቢ፣ ኩሉ እቲ ኣታዊ ናትኩም ክሳብ 85% ኣታዊ ናትኩም ብምሉእ እቲ ገንዘብ ማለት እዩ። ሸጥኩም፣ ነጊድኩም፣ ሰሪሕኩም ዘጥረኹሞ ማዕድናትኩም ሸጥኩም ዝረኸብኩሞ 85 ገንዘብ ንስኻትኩም ኣፍሪቃውያን ስለ ዝኾንኩም ገንዘብኩምን ቁጠባኹምን ከተመሓድሩ ብቅዓት ስለ ዘይብልኩም ነቲ ገንዘብ ሚኒስትሪ ፋይናንስ ናይ ፈረንሳ ከመሓድረልኩም እዩ። ኣብ ፈረንሳ ድማ እዩ ክመጽእ እቲ ገንዘብ እዩ። ስለዚ ኒጀር ሃገር፣ ቡርኪና ፋሶ፣ ጊኒ፣ ጫድ፣ ሰንትራል ኣፍሪካን ሪፓብሊክ ወይ ካልኦት ማሊ ብዝኾነ ይኹን መንገዲ ገንዘብ ተረኺቦም እቲ ገንዘብ ቀደም 85% እዩ ነይሩ ትውዕል፣ ሕጂ ናብ 60 ወሪዱ ኣሎ ትብል ኣላ። እቲ ገንዘብ ካብ ኩሉ ኣታዊኦም ናብ ፈረንሳ ይኸይድ። ሚኒስትሪ ፋይናንስ ናይ ፈረንሳ ድማ ወሲዱ ኣብ ስቶክ ማርኬት ኢንቨስት ይገብሮ። ኣብ ስቶክ ማርኬት ንሎንግ ተርም ኢንቨስት ስለ ዝገብሮ፣ ምክንያቱ ኣብ ሓፂር ግዜ ምለሱና ንክብሉ ኣብቲ ውዕል ስለ ዘየለ ሎንግ ተርም ኢንቨስትመንት እዮም ዝገብሩ። ሎንግ ተርም ኢንቨስትመንት ኦን ኣቨሬጅ ኣብ ዝሓለፈ 40 ዓመት ተመሊስካ እንተሪኢኻዮ ካብ 8 ክሳብ 12% ኦን ኣቨሬጅ ሪተርን ክገብር ይኽእል እዚ ገንዘብ እዚ። ክንድዚ ሪተርን ከም ዝገበረ ወይ ከዓ መኽሰብ ከም ዝገበረ ግን መን ክነግሮም ነቶም ኣፍሪካ? ምክንያቱ ውዕል የብሎምን ክንደይ ኣምፅኡ ክብሉ። እዚ ገንዘብ እዚ ነቲ ስቶክ ማርኬት ናይ ፈረንሳ የገልግል። እቲ ኣታዊ ናቱ ነቶም ኣፍሪካውያን ኣይንገሮምን እዩ፣ ንቁጠባ ናይ ፈረንሳ ድማ የገልግል። ስለዚ ክንዲ ምንታይ ገንዘብ እያ ትረክብ ዘላ ፈረንሳ? Francophone Africa, over $500 billion. Over $500 billion. We, the Africans, the poor countries, we are giving France over $500 billion a year. እንታይ ትብል ኣላ? በዚ መንገዲ እዚ ካብዘን ሃገራትን ካብ ካልእን ፈረንሳ ንዓመት ልዕሊ ከባቢ ፍርቂ ትሪልዮን ወይ 500 ቢልዮን ንዓመት ኣታዊ ኣለዋ ፈረንሳ። ቁጠባ ናይ ፈረንሳ ጠቕላላ GDP ናታ ክንደይ እዩ? 3 ትሪልዮን እዩ። ሓደ ኣብ ርእሲ ሽዱሽተ ክንዲ ቁጠባ ናታ ካብ ኣፍሪካ መዝሚዛ ዓመት ዓመት ትረኽቦ ገንዘብ እዩ። This is very, very, very significant። ከምኡ ድማ ከሕዝነናን ከጉህየናን ዝግባእ እዩ። ስለዚ ክሳብ ክንድዚ ምዝመዛ ከም ዘሎ ፈሊጥና፣ እቶም ሃገራት፣ እቶም ካልኦት ጸለምቲ ኣፍሪቃውያን፣ ብፍላይ በዓል ፈረንሳ ዘለዉ ዝወርዶም ዘሎ ኣደራዕ ክንፈልጥ ኣለና። ኣብዚ እዋን እዚ ሓደ ኣርባዕተ ሃገራት ዕልዋ መንግስቲ ገይረን ኣለዋ። እዚአን ሃገራት እዚኣተን ፈረንሳ ካብኦም ንኸይትወፅእ ትገብሮ ዘላ ሽርሒ መዓት እዩ። ምናልባት ምስ ውሽጣዊ ዘለዎ ፀገማታ ምኽኣል ክስእኖ ትኽእል ትኸውን እሞ እዚአን ሃገራት ርጉእነት ይረኽባ ኾና እምበር ኣሜሪካ፣ ኤውሮጳውያን ኩሎም ምስኦም እዮም። ነቲ ምዝመዛ ናይ ፈረንሳ እዮም ዝድግፍዎ። ምክንያቱ ኢኮኖሚ ናቶም ኮኔክት ስለ ዝኾነ ቁጠባ ናይ ፈረንሳ እንድሕር ንታሕቲ ወሪዱ ንኻልኦት ክልክም ምዃኑ ይፈልጡ እዮም። They are smart and they think ahead። ስለዚ ናይ ቁጠባ ናይ ፈረንሳ ምውዳቑ ንፈረንሳ ረብሓ፣ ንኣሜሪካ ረብሓ ከም ዘይኮነ፣ ንዓዲ እንግሊዝ ረብሓ ከም ዘይኮነ፣ ንጀርመን፣ ንኩሎም ኤውሮጳ ሕብረት ረብሓ ከም ዘይኮነ ጽቡቅ ገይሮም እዮም ዝፈልጡ። Because the economies are linked and interconnected። ናይ ሓደ ቁጠባ ምድካም ንኻልኦት ሪፕል ኢፌክት ኣለዎ። ስሒቡ ዋላ ንቁጠባ ናይ ጃፓን፣ ንቁጠባ ናይ ቻይና እውን ከውርዶ እዩ። ስለዚ እዚ ስታተስ ኮ እዚ ዘሎ ኩነታት ንክቕየር ኣይክደልይዎን እዮም። እቲ ኣፍሪቃዊ ክነቅሕ ክኽእል ኣለዎ። ናምበር ዋን፣ እዚ ኣብ ኣፍሪቃ ዝግበር ዘሎ ብዝተኻለና መንገዲ ክንኩንኖ ኣለና። ኣብ ሶሻል ሚድያ ድማ ክሰፖርት ክንገብር ክንክእል ኣለና። ንቕሓት ድማ ከነጥሪ ኣለና። ናምበር ቱ፣ እዚ ኬዝ እዚ ካብ ሓንቲ ሃገር ናብ ካልእ ሃገር እናኸዱ ዝኸይድ ነገር እዩ። ኣብ ሓንቲ ሃገር ኣይኮነን። ዝበዝሑ ሃገራት ኣፍሪቃ ስማዊ ናጽነት ዳ እዩ ዘለዎ እምበር ተግባራዊ ናጽነትን ምርጫን የብሎምን። እቶም ንኸምኡ ዝፍትኑ ድማ ተጻብኦ ብዙሕ እዩ ዘለወን። ስለዚ ሃገራት ኣፍሪቃ ብዘይ ምኽንያት ኣይኮነን ኣብ ኣደዳ ድኽነት ዝነብራ ዘለዋ። ከምኡ እውን መራሕቲ ኣፍሪቃ ምኽንያት ኣለዎም እዮም ብልሽዋት ንክኾኑ። ኦኬ፣ ኩላቶም ከምኡ ስለ ዝኾኑ እዮም ብልሽዋት ኣይብልኒ። ግን ኩሉ ግዜ ንረብሕኦም ደው ዝብሉ መራሕቲ ኣፍሪቃ፣ ብዙሓት መራሕቲ ኣፍሪቃ ኣይነብሩን እዮም። How come 54 ሃገራት the same ዓይነት መራሕቲ ዘለዋ? ወይ ድማ 40 መራሕቲ ናይ ኣፍሪቃ ተመሳሳልነት ናይ ብልሽውና ናይ ገለን ልምዲ ዘለዎም ስለምንታይ? ኣፍሪቃውያን ከምኡ ስለ ዝኾኑ? No። ከምኡ ንክገብሩ ዝጸቅጥ ሲስተም ስለ ዘሎ፣ ንዑ እንተዘይገይሮም ነቲ ስልጣኖም ብቐሊሉ ክኣልይዎም ይኽእሉ። ዕልዋ መንግስቲ ድዩ፣ ፖለቲካዊ ናዕቢ ድዩ፣ ግርጭት ድዩ፣ ዝተፈላለየ ምኽንያት ፈጢሮም ኣብቲ ፓወር ከም ዘይጸንሑ ይገብርዎም። ከመይ ገይሮም ከርእዩ ክገብርዎ ከም ዝኽእሉ ድማ የርእይዎም። ስለዚ we need to be vigilant ወይ ከዓ ዓይንና ከፊትና እቲ ታሪክ ናይ ኣፍሪቃ ከነንብቦ ክንክእል ኣለና። ስኮላርስ ናይ ኣፍሪቃ ክንርኢ ኣለና። መለማ እንታይ ይብል ነይሩ? ንሕና እቶም ናይ ኣፍሪቃ፣ ኣፍሪቃ ከምዚ ሕብረት ኤውሮጳ፣ ሕብረት ኣሜሪካ ዘሎ ሕብረት ኣፍሪቃ ሓያል ኣካል ክኸውን ኩልና ክርድኣናን ክንደፍኣሉን ክንክእል ኣለና። ምናልባት ካብ ሎሚ ንጽባሕ ከይከውን ይኽእል እዩ። እዚ ነገር እዚ ግን እቲ only solution ናይ ኣፍሪቃ እሱ እዩ። ንእሽተይ ጫቆይት ኤርትራ ወይ ቡርኪና ፋሶ ወይ ኒጀር ወይ ድማ ካልእ ንእሽተይ ሃገር ዚምባብዌ ኣንጻር ቻይና ወይ ኤውሮጳ ጠጠው ኢላ ክትገብሮ ትኽእል ዓቕሚ የብላን። ምኽንያቱ ጽልዋ ኣለወን ንሳተን ነቲ ቁጠባ ናይቲ ሃገር ብፍጹም ነቕ ከም ዘይብል ክገብሮ ይኽእላ እየን። ኣፍሪቃ እንተሓቢራ እንተሓመቐ እቲ ሕብረት ኣፍሪቃ ሓያል እንድሕር ኮይኑ ህዝባ ድማ እንተነቂሑ ኣብ ኒጀር ዘጋጥም ዘሎ ኣብ ኤርትራ ኮይኑ ሰብ ጌጋ እዚ ከጋጥም የብሉን ኣንጻር ፈረንሳ ጠጠው ንብል እቲ ኣብ ፈረንሳ ዝነብር ዘሎ ጸሊም ድማ ብምሉ እቲ ከድምፅ ዝኽእል ብድምፁ እቲ ዘይክእል ድማ ብካልእ ጽልዉ እዚ ጌጋ እዩ እንድሕር ኢሉ ከጋጥም ሕብረት ኣፍሪቃ ጽቡቅ ክትከይድ ትኽእል እያ። እንተዘየለ ኒጀር ካባና ርሕቕቲ እያ፣ I don't care፣ ደሓን ድሌቶም ይግበሩ ኣባና ጥራይ ይምፁ እንድሕር ኢልካ ጽባሕ ንጎኒ በይንኻ ከምኡ ክገብሩኻ ከለዉ ድማ ኣብ ኒጀር ወይ ካብ ቡርኪና ፋሶ ዘሎ ምሳኻ ክድንግጽ ኣይኮነን፣ ብጉዳይካ ክሓምም ኣይኮነን። ንሳቶም ድማ ፈላሊኻን ጎጃጂልካን ግዛእ ስለ ዝኾነ እቲ ስትራተጂ ናቶም ንሓደ ንበይኑ ሓማኺሾም ንድሕሪት ይመልስዎ፣ ድሌቶም ይገብርዎ። ጽባሕ ንጎ ናባኻ ምስ መጸ መላሲ ኣውያት የለን፣ ንዓኻ ምንታኻ ደው ዝብል ሓይሊ ኣይክህሉን እዩ። ስለዚ ከም ኣፍሪቃ ክትሓስብ ክትክእል ኣለካ። ከምቲ ኤውሮጳውያን ንዩክሬን ኩላቶም ዝቃለሱላ ዘለዉ ክንዲ ምንታይ እቲ ናይ ዩክሬን ኩነታት መቸም በይኑ ካልእ ኣርእስቲ እዩ። ክሳብ ክንደይ ነፍሲ ወከፍ ኤውሮጳዊ ካብ ሰሜን ክሳብ ደቡብ ብዛዕባ ዩክሬን ይሓምም ዘሎ? ቢካዝ ኤውሮጳ ብዛዕባ ኤውሮጳ ስለ ዝሓስቡ። ኣፍሪቃዊ ኸ ብዛዕባ ኣፍሪቃ ክሓምም ኣይግብኦን ድዩ? ይግብኦ። ቀደም እንተዘይጌርናዮ ሕጂ ንግበሮ። ነዚኣ እየ ክብለኩም ደልየ። ፕሊስ ንጠንቀቕ፣ ንንቃሕ። እቲ ከሕርቐና ዝግብኦ ከሕርቐና ኣለዎ። ሕርቃና ግን ንስለ ምሕራቕ ዘይኮነ ክንፈልጥ፣ ቁጠባና ከነስተኻኽል፣ ብነብስና ክንመሓደር ከም ንኽእል ክንፈልጥ፣ ንስኻ፣ ንስኺ ኣብ ትምህርትኻ፣ ኣብ ቁጠባኻ፣ ኣብ ህይወትካ፣ ኣብ ስድራኻ፣ ኣብ ኩሉ ኩነታትካ ጽቡቕ ዝኾነ መንገዲ ምረጽ። ምኽንያቱ ሕብረተሰብ ድምር ናይ ግለሰባት ስለ ዝኾነ። ንስኻ ጽቡቕ ሰብ እንድሕር ኮይንካ፣ ተማሂርካ እንተለኻ፣ ስድራኻ ጽቡቕ ይኸዱ እንተለዉ፣ guess what? ኤርትራ ድምር ናይ ኩልና ስለ ዝኾነ ጽቡቕ ክትከይድ እያ። ብርግጽ ድማ ግለሰባት ሕማቕ ይኸዱ እንተለዉ፣ ስድራ ቤታት ፈርከሽከሽ ይብል እንተሎ፣ ኣብ ትምህርቲ እንተዘየለና፣ ቁጠባና ድኹም እንድሕር ኮይኑ፣ ጥራሕ ጅባና እንድሕር ኮይንና፣ ሃገርና ድማ ድምር ናትና ስለ ዝኾነት ንታሕቲ ገጻ ጥራይ ክትከይድ። ሪመምበር፣ ንስኻ ኣብ ዘለኻዮ ሃሊኻ ነፍሲ ወከፍ ሰብ ኣምባሳደር ናይ ዓዱን ኣምባሳደር ናይ ኣፍሪቃን እዩ። ኣፍሪቃ ድማ ተስፋኣ ካብ ነፍሲ ወከፍ ዜጋኣ እዩ። ካብ ፍሉይ ሓይሊ ክመጻ ኣይክእልን እዩ። ካብ ጸዓዱ ከም ዘይመጻ ድሮ ኣብ ዝሓለፈ ኣማኢት ዓመታት ርእያቶ ኣላ። እቲ ክመጻ ዝኽእል ምዝመዛን ጭቆናን ባርነትን ጥራይ እዩ። So ነዊሕ ተዛሪበ ኣለኹ። እዛ ቪድዮ እዚኣ I hope ኩልኹም ሰሚዕኩም ንዝምልከቶም ሰባት ክሰዱሎም፣ ላይክ ግበሩ፣ ነዚ ቻነል ሳፖርት ግበሩ። ከም ወትሩ ንዓና ይጠቅም እዩ ዝበልኩዎ ኣርእስቲ እየ ዝገብር። ይጠቅም እዩ እንተኢልኩም ድማ ናብ ካልኦት ኣሕልፍዎ እናበልኩ ርእይቶኹምን ሓሳብኩምን ብሃናጺ መንገዲ ግደፉ። ክሳብ ኣብ ካልእ ኣርእስቲ ንራኸብ ደሓን ኩኑ፣ ጸጽቡቑ። ቻው። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሽሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝጻወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ፣ ጽባሕ ንግሆ ኣብ ኣፍሪቃ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም፣ ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕጽልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much.